ሰበር ዜና ኣብ ህልው ኩነታት አመልኪቱ ካብ መንግስቲ ትግራይ ዝተዋሃበ መግለጺ ጆኖሳይዳውን ውልቀ መላኽን ስርዓት ብልጽግና ህዝቢ ትግራይ ንምጽናት ከካይዶ ጸንሐ ኩለመዳዊ ክባን ዕጽዋን ብድሮንን ተለኣኽቲ ዕጡቋትን ከብጽሖት ጸንሐ መጥቃዕቲ ናብ ዝለዓለ ብራኸ ብምውሳድ ሎሚ 25 ሐምለ 2018 ዓመተ ምህረት ካብ ወጋሕታ ጀሚሩ ኣብ ዞባ ምዕራብ ትግራይ በአንፈት ሸረሪና ቁሉዕ ውግእ ጀሚሮሎ እዚ ስርዓት ናብ ስልጣን ካብ ዝመጽእ ጀሚሩ ኣብ ልዕሊ ህዝቢ ትግራይ ጆኖሳይድ አውጁ ኩሎም ዓይነታት ዓለም ለኻው ገመናት ዝፈጸመን ኣብ ምፍጻም ዝጸንሐን ኮይኑ ድሕሪ ምፍራም ስምምዕ ፕሪቶሪያ እውን ተኾነ ህዝቢ ትግራይ ንምንብርካኽን ንምብትታንን ካብ ዘሎ ኩቱር ባህጊ ተበጊሱ ዝተፈላለዩ ውዲታት ክባን ዕጽዋን ወታደራዊ ምቅርራባትን ክገብር ድሕሪ ምጽናሕ ዳግም ትግራይ ንምውራርን ህዝቢ ትግራይ ንምብራስን ተበግሶ ወሲዱ ውግእ ከፊቱልና ኣሎ ስለዝኾነ ኣብ ውሽጢ ዓድን ወፃእን እትነብር ህዝቢ ትግራይ ኩልኹም ሓይልታት ጸጥታ ትግራይ ብሄራውያን ሓይልታትን ተቓለስትን ትግራይ ሲቪል ማሕበራት ትግራይ ትካላት ሃይማኖት ትግራይን ካልኦት ዝምልከተኩም ኣካላትን ብሄራዊ ህልውናና ንምርግጋጽ ኣብ ዝካየድ ፍትሓዊ ቃልሲ ዘበት ንብሄራዊ ብርሰት ኢልኩም ሎሚ እውን ከም ትማሊ መስተንክራዊ ታሪኽ ንምስራሕ ክትዳለዉ እናጸዋዕና እቲ ተጀሚሩ ዘሎ ዳግም ወራርን ጽንተትን ዝምልከቱ ምዕባለታት በብእዋኑ ብዝምልከቶም ኣካላት ዘድሊ መብርህን መግለጽን ዝወሃብ ምዃኑ ነፍልጥ በዛ አጋጣሚ ህዝብና ግቡእ ጥንቃቐታት ንኽገብር ነተሓሳስብ ማሕበረሰብ ዓለም ጆኖሳይዳውያን ውልቀ መላኽን ስርዓት ብልጽግና ኣብ ዞባ ወሊዕዎ ብዘሎ ኩናት ክስዕብ ዝኽእል መዘዝ ግንዛበ ክንወስድ ይግባእ ብሄራዊ ክልላዊ መንግስቲ ትግራይ 25 ሐምለ 2018 ዓመተ ምህረት መቐለ ትሕዝቶታት ሚድያዊን ስለትከታተሉ ነመስግን በብእዋኑ ዝፍነው መደባት ወይን መከታተል ሳብስክራይብ ላይክ ሼር በመግባር ቤተሰብ ሁኑም ሁሉ ሃናጽ ትብሉ ወርእይተኹም ክንቀበልና ሚድያ ወይን